ሓደሽቲ ጉዳያት ኣለዉ ናይ ሎማዓንቲ ዛዕባታት። ብህዝቡ ብድኽነት ቁምጥምጥምጥምጥምጥ ዳበለ ሰብኣይ ተመክሮ ትገኒ ስለ ኣስመራ ክኽየድ። ብደርጊ ግዜ ከም ኤርትራዊ ዝኸብር እያ ኣይነበረን። እታ ካልኣይቲ ሓንቲ ሓፍትና ኣላ። ብጣዕሚ ሕሱምን መሪርን ጽላኣት እዩ ዘሎ። ትግራዋይ ኣብ ሓይልታት ምክልኻል ኣትዩ ንኤርትራ እሙን ኮይኑ ክሰርሕ ኢልና ክንኣምኖ? ንገርዎም፣ እስኻ ጀምር፣ ኣነ ወዲ ሽረ ኢልካ ምጻእ ወላ ዓርኪ። ኤርትራ ጋንታ እያ ስዒራ። እታ ዋንጫ ግን ንትግራይ እያ ከይዳ። ሎሚ ዋንጫ ብናጻ ትቦም፣ ጽባሕ ከኣ እታ ባሕሪ ከኣ ሞት። ሰልጠነ ግርማይን ጆን ጻጸን ከም ብሓድሽ ተመሊሶም ኣለዉ። ብርጌድ ንሓመዱ ተረዲኻኒ? ስለ ሰብኣውነት እዩ ቀሪቡ። በዓል ስታሊን ክትሪኦ ከለኻ ግን ምትሕሓዝ ከም ዝነበሮም ኢኻ ትርኢ። ፊልሞን ዝኾነ ጉዳይ እውን ንእግረ መንገዱ ዳህሲሱ ኣልዒሉ ስለ ዘሎ ኣብኣ ንእሽትለይ ሕውስ ኣቢለ ኣነ ዝዛረባ ነገር ኣላትኒ ክትሰምዕዋ ኢኹም። ነቲ ኤርትራዊ ሓወይ ብሌናይ ገዲፈ ኣብ ትግራይ ዘሎ ዝናፍቐሉ ምኽንያት የብለይን። ትግራዋይ መንነት ኣለካ ክብለካ ከሎ ግን ክሕመካ ኣይኮነን ዝግባእ ነይሩ። የስ ኦፍ ኮርስ ስለ ዘለካ። ኣነ እብለኩም ኣለኹ፣ ኣብ ኢትዮጵያን ኡጋንዳን ዝነብር ሰብ 3 ሜትሮ እዩ መልሓሱ። እዞም ኣቦና እዞም ቀሺ ዝተዛረብዎ ዘረባ ኣሎ። ኣነ እባ ራያ እየ፣ እስኻ እባ ዓጋመ ኢኻ። እቲ ናይ ስምረት ፓርቲ ቦታ ተሰሪቑ። ብከሚካል ዝሳቐይ ህዝቢ የብልና እዩ ዞባ ምዕራብ። ከዕልለኩም እንድየ መፅየ፣ ምኽንያቱ ስለ ዝናፈቕኩኹም። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ከመይ ኣለኹም? ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ከማይ ከም እትህልዉ ይምነ። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ ስለ ትገብሩ ማለት እዩ ብጣዕሚ ብጣዕሚ እየ ዘመስግን። ላይክ፣ ኮሜንት፣ ሼር እንዳበልኩም ነዚ ቻነል እዚ ናብ ካልኦት ስለ ተባጽሕዎ እውን ክብረት ይሃበለይ ይቐንየለይ እየ ዝብለኩም። ኣይተ ሽደን ቢካም ማለት እዩ። እንታይ ትኾኑ ኣለኹም? ሰብ ምቕታል፣ ምዝራፍ በቃ ከም ንቡር ኮይኑ ኣብ ትግራይኩም። እዚ ኣብ ኣላማጣ ዝተፈጸመ ገንዘብ ንምዝራፍ ብቡምባታት ኣብ ሰብ ሓዳር ተደርብዩ። ከመይ ድዩ ናብራኹም? ዘሪፍካ ብላዕ ዶ ኮይኑ ዕላማኹም? ምስኪናይ ሰለሙን ምስ ሰበይቱ ሰለስተ ደቁ ሓደጋ ወዲቕዎም። ጓሉ መይታ፣ ወዱ መይቱ፣ ንእሽቶ ወዱ ብስንባደ ዝኣክል ሓንጎሉ ተመዛቢሉ። በቃ ናብራኹም ቅተል ዝረፍ ኮይኑኩም እምበር ዶ መራሕቲ ኣለውኹም? ሕጊ የለን፣ ፍትሒ የለን። ኣይ ትግራይ፣ ኣብ ቅድሚ 200 ዓመት ዝነበሩ ተጋሩ ኣብኡ ተመሊሶም ታሪኽኩም ዘረፋን ቅትለትን ይኸውን ኣሎ ኢሎም። እወ ዓሻ ጽቡቕ ኣሎ፣ ሓው ዓሻ ከፊእዎ ኣሎ ዝበሃል ሎሚ እዩ እቲ ምስላ። ክስምዖ ንዝግባእ ሰብ ክስምዐና ንዝኽእል ማለት እዩ። ምናልባት ዝስምዐኩም ሰባት ተሊኹም እዚ ከምዚ ክትበሃል ከለኻ ንሱ ዝሓወይ ቢ ካልም ወይ ከዓ ዝሓፍተይ ጽሒፎሞ ዘለዉ ዋላ ትኽክለኛ ርእይቶ እዩ። በቃ ሓቀኛ ርእይቶ እዩ። ንሕና ክንመሃረሉ ክንእረመሉ ዘለና እዩ። ግን እንታይ ኢና ኮይና ማሕበራዊ መረበትና ስኢንናዮ ዘለና? እንታይ ኢና ኮይና እቲ ባህላዊ መበቆልና ኣጥፊእናዮ ዘለና? ንምንታይ ኢና ንሃስስ ዘለና? ንምንታይ ኢና ፌድ ኣውት ኮይና? ንምንታይ ኢና በቃ በሊና ኣሪግና ብሓደ ግዜ? ከም ሕብረተሰብ ነዊሕ እዋን ጸገም ዝበጽሖ ልዕሌና ሕብረተሰብ ኣሎ እዩ። ግን ባህሉ ማንነቱ ዓቂቡ ኣኽቢሩ ዝነበረ። ንሕና 5 ዓመት ዝኾነ ክፍተት ተፈጢሩ፣ ኣብቲ ዝተፈጠረ ክፍተት ከኣ ብዝተፈለየ መልክዑ ሰይጣናዊ ክፍተት ስለ ዝኾነ ይመስለኒ ሰይጣናዊ ንዝኾኑ ልምምዳት ኣቃሊዑና ከይዱ። እዚ ጉዳያት እዚ እንትግበር እንተሎ ንሕና ከም መንእሰያት ነውሪ ዓገብ ከምዚ ክግበር ኣይግብኦን ምባል ጥራሕ ዘይኮነስ ነቶም ከምዚ ዝገብሩ መንእሰያት ሓደ ንሕና እንተኾይና ክንሓስቦ ከም ዘይብልና ብኣእምሮ ብኣካል ክንፍጽሞ ከም ዘይብልና ክንመሃረሉ፣ ካልኦት እንተኾይኖም እውን እንታይ ስለ ዝጎድሎም ዘሎ እዩ ኢልና እንዳሕለፍና ከምዚ ዝበሉ ጉዳያት እንዳመመና ክንርኢ ፊልተር ክንገብር ስለ ዘለና እዩ ሒዘዮም መፂኦም። በታ ቀዳመይቲ ቪድዮ ኣቢልና ክንጅምር ኢና። እንዳሰሓቕና ኢና ክንጅምር። ኮሜዲ ነገር እያ፣ ክንስሕቐላ ኢና፣ ክንግረመላ ኢና እውን ማለት እዩ። ዲቁ። ኣኮይ ካብ እስራኤል ድምሪቱ ሰድድ፣ ኣኮይ ካብ ካናዳ ቁርቅርዲዱ ሰድድ፣ ኣሞይ እውን ካብ ጀርመን ቆጢባ ትሰድድ፣ ኣነ ናይ ግዳደይ ይጭርም ይዓቢ። ኣቦይ እውን ቆጢቡ ይሰድድ፣ ኣነ እንታይ ግዳደይ ይጭርም ይዓብድ። እሞ ምጭራም ጥራሕ ኣይኮንካን ትሰርሕ ዘለኻ ሓወይ ናተይ። እቲ ምጭራም ግርም፣ ሓውካ ዝሰደደልካ፣ ሓፍትኻ ዝሰደደትልካ እዩ። ኣነ ልዕሊ ሓውካን ልዕሊ ሓፍትኻን ኣይኮንን። ግን እቶም ዝሰዱ ሰባት ሕጂ ኣብዚኣ ምሳይ ክሰማምዑ እዮም። ትሰማምዑ እንተኾይንኩም ኣብቲ ርእይቶ ጸሓፉ። ናይ ብሓቂ ርግጸኛ እየ ትሰማምዑ ኢኹም። ኣነ እንታይ ይብል? ኣነ እንታይ ሕማም፣ ኣነ እንታይ ሕማመይ፣ ኣነ እንታይ ግደለኒ፣ ዕጥጥ ዘይብለኒ፣ ይጭርም እየ ዝዓብድ፣ ካልእ ስራሕ የብለይን ይብል። ከም ሞያ እዩ ቆጺርዎ። ካልኣይ ብስነ ባህሊ ብስሩ ነውሪ ዝኾነ ነገር ኢኻ ትዛረብ ዘለኻ፣ ዋላ መምሃር እውን ኣይኮነን። ሳልሳይ ብስነ ቋንቋ እውን ድማ ይጭርም ይዓብድ፣ ነቲ ቋንቋ እውን ኣይተማዕብልን ዘለኻ። ደሓን እቲ ሓወይሲ ደራፋይ ኮይኑስ ኣብ ዕቤት ቋንቋ፣ ኣነ ድማ ኣብ ዕቤት ጉልበት፣ ኣብ ዕቤት ከብዱ ይሰርሕ ኣለኹ እኳ ከይብል ነቲ ቋንቋ እውን ትቐትሎ ኢኻ ዘለኻ። ስለዚ ሕጂ ምጭራምካ ወይ ከዓ ንሱ ገንዘብ ምስዳዱ ሓዋላ ምልኣኹ ኣይኮነን እቲ ዋና ዘሕፍር ዝኒሄ። ዝሰደደልካ ንባዕሉ ተጠቒምካ ትዛረቦ ዘለኻ ዘረባ ክንደይ የሰክፍ። ኣይትሰርሓሉን። ክንደይ ቁም ነገር ኣሎ። ክንደይ ክንደይ 3000 4000 ዳላር ማለት እዩ ዝሽቀለሉ በዓል ፊቨር በዓል ኣፕወርክ ገለ ማለት እዩ ኣለዉ። ብዙሓት እውን ከምኡ ኣለዉ እዮም። ናይ ትራንስሌሽን፣ ናይ ፕሮግራሚንግ ላንጉጅ፣ ናይ ቪድዮ ኤዲቲንግ ገለገለ ሞያታት ዝስርሓሉ። ተተላኢኹልካ ሓወይ ናተይ ናባይ ዶ ትድውል ኣነ ከማኽረካ እየ ናይ ብሓቂ ማለት እዩ። ወይ ከዓ ብኢሜይል ፀሓፈለይ። ክለኣኸካ ከሎ እንታይ ክሰርሕ ክንድዚ ቅርሺ መፂኡኒ ኣሎ ሓወይ ልኢኹለይሲ እንታይ ክሰርሕ በለኒ እምበር ይጭርም ይዓብድ ኢልካሲ ቁም ነገር ትዛረብ። ዲቁ ከስምዐልካ እዩ እስኪ። ዕቡይ ለማኒ ኣብ ኡጋንዳ ዝነብር ሰብ እዩ። ዕቡይ ለማኒ ኣብ ኢትዮጵያ ዝነብር ሰብ እዩ። 100 100 እንዳቐለጠካ ከሎስ ኣብ መጨረሻ ኣንታ ዘይ 100 እንታይ ይሰድድ ኮይኑ ይኽላእ። ብጣዕሚ ድፍረትኩም ካልኣይ የብሉን ማለት እዩ። ኣነ ይብለኩም ኣለኹ ኣብ ኢትዮጵያን ኡጋንዳን ዝነብር ሰብ 3 ሜትሮ እዩ መልሓሱ። ምንም ዘይገበረ ዘሎ ከዓ ምሽሙ በዚ ገይሩ ጨድዎ ከይዱ በዚ ከይዱ ጠዲድካዮ በዚ ክትከይድ ትኽእል ኢኻ ማለት 30,000 እኮ እያ ቀላል እያ ከዓ ይብል። 30,000 ዶላር ኣብ ዓመት እኮ ኣይትሰርሖን እያ። ኣብዚ ዓመት እኮ 10,000 ኣይትሰርሕን እያ። ኣይገርመኩም? 30,000 እኮ እያ ቀላል እያ ይብል። እንታይ እዩ ዝበሃል? ቅሙጥስያ ሰማይ ቀረው ድዮም ዝብሉ ወለድና እንታይ እዮም ዝብሉ? ሓቆም እኮ እዮም ማለት እዩ። ኣብ ኩናት ዘይወዓለ በሊሕ ወይ ከዓ ዘይስንኻ ሕፃ ቆርጥመሉ እዩ ዝበሃል። ኣብ ወፃእ ዘለዉ ሰባት ንገንዘብ ከመይ ከም ዝረኽብዎ ክትፈልጡ እንድሕር ዳ ደሊኹም ወይ ምሕታት እዩ ነቶም ኣሕዋትኩም እንታይ እንታይ ከም ዘጋጥሞም ማለት እዩ። ክንደይ ዓይነት ስራሕ ይሰርሑ። ሓደ ከዓ ብስሩ እውን ርሂፅካ ብላዕ እኮ እዩ ማለት ርሂፅካሲ ብላዕ እንታይ ማለት እዩ ትርጉሙ? ቀሊል እዩ። ሰሪሕካ ብላዕ፣ ሰሪሕካ ንበር እዩ። ምናልባት ዝተፈለየ ምኽንያት እንተለካ፣ ኣካልካ ንእሽትለይ ዝጎደለ ተኮይኑ፣ ብከምዚ ዓይነት ተንቀሳቂስካ ክትሰርሕ ዘይትኽእል ተኮይንካ እውን ኮፍ ኢልካ ትሰርሖም ስራሕቲ ሎሚ መሊኦም። ኣብ ቀረባ እዋን ኢልና ኢና። ድሕሪ 5 መዓልቲ ሽደን ኣካዳሚ ትበሃል ኣፕሊኬሽን ኣላ፣ ፕሌይ ስቶር እቱ ምስ በልኩም ክትረኽብዋ ኢኹም ማለት እዩ። ሽደን ኣካዳሚ ኣብኣ ማለት እዩ ዝተፈላለዩ ስራሕትታት እንታይ እንታይ ክሰርሕ ከም ዘለዎ ሓደ መንእሰይ ሕፅር ኣቢለ ንምቕራብ ክፍትን እየ። ስለዚ ሓደ መንእሰይ ብዝተወሰነ መልክዑ ዝተለኣኸኩም ገንዘብ 100 ትኹን 50 200 ዶላር ብኸመይ ናብ ጥቕሚ ከም ተውዕልዎ ኣሕዋትኩም እንተሊኦምኩም ከ ኣብ ወፃእ ዘለኹም ኩልኹም ማለት እዩ ኣብ ዝተፈላለዩ ዓድታት ትነብሩ ከምዚኣ ጌርካ ባስኪ ሓግዞ ንሓወይ ገለ ኢልኩም ንዓይ ርእይቶ ፀሓፉለ ኢኹም። እሱ ኢልካ ገንዘብ ምልኣኽ ከምዚ 30,000 ቀሊል እዩ ገለገለ ዝበሃል ስንፍና ኣይተምህርዎም ኢኹም። ንዓና እውን ከም ዓዲ እውን ክሳራ እዩ። እዞም ሰባት ትሕውሉሎም ኣለኹም፣ ትልእኹሎም ኣለኹም፣ ፅቡቕ እዩ ኣብ ፀገም ስለ ዘሎ ኣሕዋትኩም። ተሲኢኖም ከምዚ ነገር ግን ክንፍሕጥር ክንፅዕር ክንፅሕትር ኣይብሉን እዮም። ክንሰርቕ፣ ክንዝርፍ፣ ክንዕምፅ፣ ክንቀትል ናብ ዝብል እዩ ዝመፅእ። እቲ ናትና ጉዳያትን ጉድኣታትን እውን ናብዚ ይሰግር ዘሎ ትርእይዎ ኣለኹም። ኣነ እውን ትማሊ እናተዛረብኩ እየ ነይረ። ሓደ ሓዉ ከም ቃየል ብኤርትራ መፂኡ ወደኩኡ ወዲ ሓትንኡ ንስግረ ዶብ 4,000 ዘኽፍል ዝነበረ መንእሰይ ፅባሕ ከምዚ ዓይነት ስራሕ ጠጠው ምስ ኣበለት ዕርቂ ተፈፂሙሲ፣ ንኣብነት ዕርቂ ተፈፂሙ ኣሎ ሕጂ ምሕላፍ ምእታው ይኽእል ይኾኑ ወይ ድማ ጠጠው ኣቢሉ ክኾን ይኽእል። ናብ ምንታይ ድዩ ዝኣትዎ? ሓዊ እዩ ዝሸይጥ። በቃ ከም ኣቤልሲ ይቐትሎ ማለት እዩ ወይ ከዓ ኣሕሊፉ ይህቦ። እዚ ዓይነት ናይ ህይወት ፍልስፍና ክራይሲስ ካበይ ከም ዝመፀ ዘይፍለጥ፣ መበገሲኡ ዘይፍለጥ፣ መበገሲኡ እቲ ዝሓለፈ ኩናት ገለ ክኸውን ይኽእል እዩ፣ ግን ንሱ ጥራሕ ኣይኮነን መበገሲኡ። ካብ ዝገርመኩም ኣብዚ ሕጂ ሰዓት ኣዝዮም ኣዝዮም ብሓያሎ መንገድታት ተሰሪሑሎም ናብ ትግራይ ዝኣትዉ ዘለዉ መዕወኒ ዕፃት፣ ናብ ትግራይ ዝኣትዉ ዘለዉ ናይ ካልኦት ናይ ሓሽሽ ናይ ምድንዛዝ ስራሕትታት ከምዚ ናይ ዝነግዱ ዘለዉ ኣካላት ሕብረተሰብ ውፅኢት እዩ። እዚ ሕጂ ምንም ማሕበረሰባዊ ሓላፍነት ዘይብሉ ዘይስምዖ ዜጋ ከምዚ ዓይነት ጉዳይ እንዳፈፀመ ዝንቀሳቐስ ዘሎ ወለዶ ነቲ ቀፃላይ ዝፈጥሮ ዘሎ ቀታላይን ዓማፃይን ዘራፋይን ዝኾነ ትውልዲ ሓላፍነት ዘይወስድ ንባዕሉ እውን ሓላፍነት ዘይደሊ ሰብ ስለ ዝኾነ ከምዚ ዓይነት ጉዳይ የጋጥመና ኣሎ። ክንቃለሶ ተኮይና ወይለከ እንታይ እዮም ዝብሉ እንተይተቃፀለ ብቆፅሊ ዝብልዎ ኣሎ። ብሓላፍነት ክንሪኦ ይግባእ ዝብል ኣመለኻኽታ ኣለኒ። ናይ ውልቀ ሰባት እውን ኣይኮነን። ፕረዚደንት ኸ ሃያሲ ክሊፕ ተዝኸውን ሽዑ ክሕተት ከሎ ከመይ ምስ ኮነ ማለት እዩ? ክቡር ፕረዚደንትስ ሃያሲ ክሊፕ ተዝኾኑ ነይሮም። እዚ በቃ ማለት ኤማን ተዝኾኑ ብሓፂሩ ወይ ዳኒ ወዲ መምህር። እሺ። ፕረዚደንት፣ ኖ፣ ሽዑ እባ ፕረዚደንት ይኮነን። ሕራይ ኣቶ ኢሳያስ ኣፈወርቂ፣ እዛ ክንራኸብ ኢና ትብል ክሊፕ ናይ ድምፃዊ ቃልኣብ ከመይ ትሪኣ? መጀመርያ ሓደ ጥዑም ዋሕዚ ዜማ ሰሪሕካ ምስ ሓደ ጥዑም ዝኾነ ግጥምታት ሰኺዕኻ ምስ ሓደ ኣብዚ ሕጂ እዋን ተሃራፍን ተመራፅን ዝኾነ ድምፃዊ ጌርካ ከተቕርብ ምፍታን ደስ ዝብል እኳ ተኾነ፣ ግን መጀመርያ ክንሓስቦ ዘለና ነገር ክንራኸብ ኢና ክትብል ከለኻስ ብምንታይ መንገዲ ኢኻ ክትራኸብ? ኣበይ ከ ኢኻ ክትራኸብ? መን ከ እዩ ከራኽበካ ትብል ወሰኸላ ንሳ ጥራሕ በቃ እምበር ዝተረፈ ትኽክል እዩ። በቃ እንዳተጸበኽዋ ነይረ፣ ከምኣ ከም ትብልስ ይፈልጠካ። እሺ፣ ሕጂ እንታይ ኮይኑ፣ ነዚ ሓውና ድንግቕ ዘበለቶ ነገር ኩዕሶ ተጻዊቶም ነይሮም መስለኒ፣ ወይ ከዓ ፉትቦል ውድድር ነይሩ። ዳሕራይ ናይቲ ጸወታ ኩዕሶ እግሪ ሰዓሪት ኤርትራ እያ ኮይና። ዝኾነ ግዜ ነይሮም እዮም በዓል ኢሳያስ ገለገለ ዝበሃሉ ጸወታታት ገለ ይከታተሎም ነይረ። ቅድሚ ክንደይ ዓመታት እዩ? ቅድሚ 5 ዓመት ገለ ክኸውን ኣለዎ፣ ነዊሕ እዩ። ዳሕራይ ንሩዋንዳ ድዮም ንኡጋንዳ ክንጻወት ኢልና ኢሎም ምስ ከዱ ዝጠፍኡ ኣለዎ። ክልተ ግዜ እዮም ጠፊኦም። ኤኒወይስ ዳሕራይ እውን ጠፊኦም እዮም እምበር ብጣዕሚ ጎበዛት እዮም ኩዕሶ እውን። ሳይክልስ እኳ ዝወዳደሮም የለን፣ ግን ብኤርትራውያን ዘሎ ማለት እዩ። ሕጂ ስዒሮም ኢሉ፣ ኩዕሶ ስዒሮም፣ እታ ዋንጫ ግን ወሲዶማ ኢሉ። እስኪ። ኤርትራ ጋንታ እያ ስዒራ። እታ ዋንጫ ግን ንትግራይ እያ ከይዳ። ነታ ዝተደጫ ወይነ ፈጣሪ በይ፣ እዚ ብጣዕሚ ይገርም እዩ፣ ገርም። ዋ፣ ኣነ ኸ ብጣዕሚ ዘይብርሃኒ እዚ፣ ዘይሰዓርካ ዋንጫ ክትወስድ ከለኻ እዩ ዘይብርሃኒ። ሎሚ ዋንጫ ብናፃ ትቦም፣ ፅባሕ ኸ እታ ባሕሪ ኸ፣ እሞ እታ ባሕሪ ዳማ ጌርካ ዳ ክትጥዕሞም ሓሳብ ኣለካ ማለት እዩ። ፁም ዶ እንዳበልኩም እዚ ፀሚድካ ክትእትዎም ኢኻ ማለት እዩ። እታ ንግጥማ እዚኣ እውን ክሳ ክትብልኻ። እወ፣ ብምኽንያት ናይ ፅምዶ ባሕሪ ወፊና ኣሎ ማለት እንታይ ኢልካ? ከምዚ ጥራይ እዩ ዘሎ። ከምዚ እየ ክብል ኣነ። ኢኻ ክትብል። ወድነይ። ኣወል ዘይትገድፍ ኢኻ፣ ዘይትምሕረና፣ እንታይ ኢና ገርናካ? ንስኻ ፅምዶ ትብል? እሺ፣ እቲ ፅምዶ ኢላ እዚኣ ኸዓ ማለት እዩ። ፅምዶ ብሱር ናግራ ምዃና ካብ ገጻ እያ ትፍለጥ። ዝኾነ ኢኖሰንት ፌስ ዝበሃል ኣሎ። ሓቂ ሓደ ሓደ ገለገሊኡ ሰብሲ ዋላ ክትሪኦ ከለኻ ብሱሩ ግን እዚኣ ስምዓያ። ዙር ፅምዶ ትግራዋይ ሰዋ ከይዱ ክዕለም፣ ትግራዋይ ኣብ ሓይልታት ምክልኻል ኣትዩ ንኤርትራ እሙን ኮይኑ ክሰርሕ ኢልና ክንኣምኖ ኣተርጉማ እታ ዓረብ። ሓሊምኩም ትተርፉ ዶ ይኸውን? ትሓልሙ ኣለኹም ዶ ይኸውን? እንታይ ምዃና ኣይፈለጥኩዎን። ኣተርጉምዋ እታ ዓረብ እውን ኢላትና ማለት። ያላ በቃ፣ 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 ወዲእና ኣለና። ምሳኺ በቃ ብሱር ዛዚምና ኢና። በቃ ኣለዋ እዩ። እዚኣማ በቃ ብፅምዶ ኣቢሉ ዝመፀ መንፈስ ሒዝዋ ዘሎ። ካብ ፅምዶ ዝሰገረ ነዚኣ ከምዚ ጸላኢና ማለት እዩ። ንገለገሊኦም እቲ ፍቕሪ ገለ ክበሃል እንተሎ ሰይጣኖም ዝለዓሎም ሰባት ኣለዉ። ዝኾነ ሰብኣይ ቀደም ወርቂ እንዳሓፀብና እንዳሃለናሲ ገጅፍ ወርቂ ረኺቡ፣ ክንዲ ሳሙና ገለ ዝኸውን ገጅፍ ዝበለ ወርቂ ረኺቡስ ሕጂ ምንቅጥቃጥ ጀሚሩ። እንዳንቀጥቀጠ ከሎ ከዓ ሓደ ቀልደኛ ነይሩ። እንታይ እዩ ዝኸውን ዘሎ ገለ ኢሎሞ። ማለት ወርቂ ምስ ሓዝካ ወርቂ ደንጊፁ እዩ፣ ተደናጊፁ በቃ፣ ሰውነቱ ከምዚ ኢሉ ርዒዱ። ሕጂ ነቲ ኮሜድያን ወይ ከዓ ነቲ መስሓቕ ዝነበረ ኣብቲ ከባቢና ሓቲቶሞ፣ እንታይ እዩ ዝኸውን ዘሎ ሰብ እዚ? እንታይ እታ ኮይኑ ዘንቀጥቅጥ ዘሎ ኢሎሞ። ኣይ ድኽነት እንዲ ዓፅመ ስጋ እንትፈላለ ዘላ ኢልዎም ይበሃል። ድኽነት ኮይ ዓፅመ ስጋ እንትፈላለ ዘላ ኢልዎም። ሕጂ ድማ ፅልኢ እንዲ ዓፅመ ስጉእ ዝፈላለ ዘሎ፣ ከምዚ ገይሩ ዘንህራ ዘሎ የንቀጥቅጥ ኣሎ። ዓይነይ ደኣ ንምንታይ እያ ክሳብ ክንድዚ? ስኢሉ ፍልይ ዝበለ ትሕዝቶ ወይ ከዓ ፍልይ ዝበለ ስራሕ ትሰርሕ ዘላ ኣይትመስልን። ወይ ጓልነይ፣ ነዚ ክትግዕታ ዶ ትረፃ ኢሎም ወለዲ። ኣንቲ ነዚ ክትገብርስ ዝኹለይ ማይክሮፎን ግዛዕ ምዛዕ ወጢርክ እስኪ በል። ሻዕብያ የለኽን ዲኺ? ሻዕብያ ዝተናዓቕካ፣ ሻዕብያ ዳኣዘዞስ ደገፍትስ ከምዚ ገይሮም ከንፀርፅሩሉ ጀሚሮም። ህዝባዊ ግንባር የለኻን ዲኺ? ትርእዮም ኣለኻ፣ እዞም ባራይኹም ከምዚ ገይሮም ዕግርግር እንዲዮም ድብሉ ዘለዉ። ስለዚ ሸፋፊንካ ገለ ኣይከይድን እዩ። ኣነፅሮ እዚ ጉዳይ። በቃ ንገርዎ እቲ ሓቂ። ክሳብ መዓስ እዩ ከምዚ እንዳበልካ ሽፍንፍ እንዳበልካ ከይድ? ተሓቀናዮ መንነቱ ንገርዎ እቲ ህዝቢ። ዘጉርዕ ክጉርዕ፣ ዝጉህ ክጉህ፣ ዘንፀርፅር ከንፀርፅር፣ ድሓር ቀስ ዳበለ ከዓ ተላምድዎ ማለት እዩ። ስለዚ ኣወል ዓርከይ ስቕ ኢልካ እቲ ኩዕሾ ምፅዋት ግደፎ። ኣብዛ ትመፅእ ዘላ 13 ክፋል ኣነ ክፅበየካ፣ ብኣኻ ጀምር። እሺ። ኣብዚ 13 ክፋል ፅምዶ ኣነ ወዲ ሽረ ኢልካ ምፃእ ንገሮም። ብዛዕባ እስያስ፣ ብዛዕባ ሓጎስ ክሻ፣ ብዛዕባ ቻርሊ፣ ብዛዕባ የማነ ገብረኣብ ንገሮም። ተጋሩ ምዃኖም ንገርዎም። በቃ ንገርዎም። ወላ ሓንቲ ህዝቢ ሽዑ እቲ ምናልባት ዓሚ እውን ነጊርናዮም ነርና ኢና ናይ ቢናም ግርማይ ንእሽተይ ዕገር ገይሮም ድሓር ለሚዶሞ ማለት እዩ። ሕጂ ንገርዎም፣ እስኻ ጀምር፣ ኣነ ወዲ ሽረ ኢልካ ምፃእ ወላ ዓርኪ። ሓራይ በቃ ኣነ በቃ ንገረና እያ እታ ዘረባ ስቕልል ብዝበለት መልክዑ ኣነ ወዲ ሽረ ኢልካ ንዓ በቃ ካሊእ ነገር ኣይንደልና ኣወለይ ተጨርብረና ኣነ ወዲ ሽረ ኢልካ ስናዕ ይብሉኻ። በቃ እዚኣ ግርም ግርም ዝኾነት ሓሳብ። እስኪ MTH ሓውና ማለት እዩ ምስ በዓል ጆን ፃፀ ገለ እዩ ዘሎ እቲ ጉዳይ እሞ እቲ ጉዳይ ኣልዒሎም እዮም ብዙሓት ሰባት በዓል ቢኒ ድሮን ገለገለ ኣለዎ እዮም ወዲ ቢተው ሚኪ ተኪ እውን ኣሎ እዩ ማለት እዩ። ብዙሓት ኣለዉ ዓንዶም ሕርጊጉ ተስማቶም ከኸፍእ ኮይኑ ፃፀ ገለ እዚ ትውልዲ ቀፃሊ ሽሙ ከምዚ ክኸውን ኣለዎ። ምክንያቱ ፃፀ ዝኾነ ትውልዲ እዩ ዝመፅእ ዘሎ። ፃፀ ደኣ ፃዕራም እንድዩ ግን ናግራም እንታይ ይኸውን ዘሎ ስራምረ። ሕና ብፍላይ እዚኣ ፈሪዕ ዝኾነት ኢትዮጵያ ሓያም ዝኾነት ሰበይቲ ተረዲኻ ንፈርሓ የለን። ግደፎ ንፈልጦ ኢና። እቲ ውሽጢ መነባብሮኹም ሪኢኻ ውሽጢ መነባብሮኹም ካይተረፈስ ንፈልጠኩም ኢና። ውሽጢ እትዮም ኢትዮጵያውያን ምሳኹም ኢና ተወሊድና ዓቢና። ክንደዚኣ ዝኸውን ተረዲኻ ድምርት ዝብለና ኤርትራውያን የለን ብኣኻትኩም። ግን እቲኣ ጆን ዘምፃ ነገር ተረዳእ። ንሕና ብፖለቲካ ኣይኮናን ቀሪብናዮ። ብርጌድ ንሓመዱ ተረዲኻን ስለ ሰብኣውነት እዩ ቀሪቡ። ስለ ሰብኣውነት ተረዲኻኒ ጠጠው ኢሉ። ኣዴታትና ክበኽያ ከለዋ፣ ቋልዑት ተረዲኻኒ ክንደይ መከራን ሽግር ክወርዱ ከሎ፣ ሓዊ ክቃጸል ከሎ ምድረ ሰማይ፣ ንሕና ጠጠው ኢልና ኢና። ጠጠው ኣባህላና ኸዓ በቃ ብዓቕምና ጠጠው ኢልና ኢና። ሕጂ ግን እንታይ ይብሉኻ ኣሎ መሲልካ? ንሕና ዋላ ምስ ኢሳያስ ምስ ከድናሲ ንምንታይ ደድሕሩ ዘይትኸዱ? ዋ፣ ንሕና እኮ ንኢሳያስ ከነውርዶ ኢና ንቃለስ ዘለና። ናብቲ ጸላኢና እንድሕር ከድካሲ ከመይ ገይረ ደድሕርኻ ክኸይድ? ካልእ መንገዲ እየ ዝደሊ። ትኽክለኛ እኮ እዩ። ሕጂ ንሳቶም ደለይቲ ፍትሒ ዝቃለስሉ ዘለዉ መንገዲ ስርዓት ህግደፍ ክነውድቕ ኢና፣ ሓዱሽ ስርዓት ተኺልና ዓዲ ክንመርሕ ኢና ዝብል እታ ንሰምዓ ማለት እዩ። ኣነ ወሲኸላ ኣይኮንኩን፣ ምናልባት ኣጸባቢቐያ ክኸውን ይኽእል እየ እታ ቃል ወይ ከዓ ኣቀራርባ። ገለገሊኦም ከዓ በዘራርባ ትበላሸዎም ትኸውን እምበር እታ ሬጅም ቼንጅ ትብል ሲ ናይ ውፉይ ዘላ ዘረባ ንሳ ኢና ንሰምዓ ማለት እዩ። እታ ኩሉ ግዜ ዝሰምዓ ጉዳይ እየ ዝዛረብ ዘለኹ። ዕላምኦም እውን ንሱ እዩ። ክንዕረቕ ዘይኮንና ወይ ከዓ ዓራቒ ግደፍዎ እሞ ካሊእ ሓይሊ ሲ ዓራቒ ሓይሊ ዘይኮነስ ንሕና ለውጢ ዘይደሊ ተኾይኑ፣ ራዲካል ቼንጅ ዘይደሊ ተኾይኑ ምሳና ይኸድን እንዳበሉ እዮም ዛረቡ። ስለዚ እዚ እቲ ትምኒቶም ማለት እዩ። እቲ ባህጎም እዚ ከምዚ እንተሎ ኮይኑ ግን ንሕና ክንዕረቕ ንኸድ ኣለና እሞ ክሳብ ሕጂ ትሕግዙና ነይርኩም። ሕጂ ግን ምስቲ ንስኹም ተባእስኩሞ ሰብ ንዕረቕ ኣለና እሞ ወይ ክነረዳድኣኩም እኳ ተዝኾን ቀሊል ነይሩ። ንሕና ክነዘራርበኩም ድሌትኩም እንታይ እዩ፣ ድሌቱ እንታይ እዩ፣ ንሱ እውን ኣብ መንጎ ዘሎ ነገር ክነተዓርቐኩም ግርም ዝኾነ ሓሳብ ምኾነ ነይሩ። ተዘይኮይኑ ግን ክንዕረቕ ንኸድ ኣለና እሞ ንስኻትኩም እውን ምሳና መፂኹም ዝተዓረቑ። ደሓን ተባኢስና ዝነበርና ንዕረቕ ስለ ዘለና እንተኢልካ እቲ ካሊእ ምሳኻ መፂኡ ዘሎ ብፕሮክሲ ኮንፍሊክት ዝተባእሰ ሰብ እንታይ እዩ ዝበሃል? ብምንታይ ኢኻ በቃ ዋላ እቲ ስልሒት እውን ዝምቾ ኣይኮነን። ትኽክል እዩ። በርጌድ ንሓመዱ ዝነበሮም መማረፂ ፍሉጥ እዩ። ህዝቢ ሒዝና ምስ ህዝቢ ትግራይ ኮይንና ተቓሊስና ኣብቲ መሬት መቃለሲ ረኺብና ክንኣቱ ኢና ዝብል እዩ። ውድብ ህወሓት ድማ ነዚ ጉዳይ እዚ ማለት እዩ ወይ ከዓ ብርጌድ ንሓመዱ መጀመርታ ከም ስግኣት ኣይሪኦምን እየ ዝብል ነይሩ ህግደፍ። ስለዚ ዳሕራይ ዳሕራይ ግን ክስዕርዎ ምስ በሉ ኣይ ክመፁ ንግዲ ይኽእሉ እዮም ኢሉ ምስ ሓሰበ ንሱ እውን ሓንቲ ሻጥር ሸጢሩ ማለት እዩ። ስለዚ ምናልባት ተተዓሪቐ ኣነ ንሶም እንታይ እዮም ክገብሩ ዝብል እዩ። ንሳቶም ድማ እቲ ብርጌድ ንሓመዱ ዝሕዝነካ ከም ጠቕላላ ኣንጻርቲ መጀመርያ ዝነበረ ኣካይድኦም ክስለፉ ጀሚሮም ማለት እዩ። እዚ እውን መሕዘኒ ጉዳይ እዩ። ኣነ ብኸመይ ይርእይዎ ከም ዘለዎ ኣይፈልጥን እየ። ኣሚንናሉ ኢና ኢሎም እዮም ዝንቀሳቐሱ። ጆን ጻጸ ዝበሃል ማለት እዩ። መጀመርያ እንታይ እዮም ክገብሩ ጀሚሮም መስለካ? ምስ ሻዕብያ ክንዕረቕ ተኮይና ምስቲ ፈታዊ ህዝቢ ትግራይ ዝኾኑ ከም በዓል ሰልጠነ ክህረሙ ኣለዎም። ንሕና ኢና ሕጂ መጀመርያ ዋጋ ክንከፍል ተሰሪዑሉ ማለት እዩ። እዚ ሰብ እዚ ሽዑ ንስኻትኩም ብልማኖ ትግራውነት መንነት ትልምኑ፣ እንታይ ክንልምነልካ ዋ? እንታይ ትልምኑ? ገለ መለ። እንታይ ክንልምነልካ? ሸይካ ማለት እዚ፣ እታ ኸዚ የድሓንካስ ብዛዕባ መን ኢኻ ከምኡ ኢልካ ክትዛረብ? ሓለውለው ክብል መልሓሱ ሓርኢ፣ ዕርይ፣ ተጻዊርናዮ ግን። ብዙሕ ተባሂልና ብበዓል እዚ ጻጸሎ ጆሮ። ኣይዝከረኒ ሽዑ ንበዓል ስታሊን፣ "Why don't you answer?" ሪስፖንድ ትገብር። በዓል ሰልጠነ እዚ፣ ስምንታይ ትጸርፎም ኣለኻ? ስምንታይ ዘይሽሞም ትህቦም ኣለኻ? እዚኣቶም ሓገዝቲ ጠወርቲ ድኻ እዮም። ንህግደፍ እንዳወደስካ፣ ንበዓል ሰልጠነ እንዳጸረፍካ፣ ናበይ ፖለቲካ እዚ ትብሎ ኣለኹስ፣ ኣይ፣ ስዕሉ እኳ እዩ። ዋላ ሓንቲ እኮ እንታይ ናይ ትሪቶ ክንዳን፣ ጥቅማ እኮ ሸለል በሎ ገለ ጥራይ ዝብለኒ። መጨረሽኡ ንባዕሉ ዝጽመድ ማለት እዩ። ሕጂ ክሪኦ ከለኹ ግን ምትሓሓዝ ከም ዝነበሮም ኢኻ ትርኢ። እዚ ውሽጢ ውሽጢ ንነዊሕ ዝኸድዎ እንድዩ። እሺ፣ ኣይ፣ መጀመርታ ክኸውን ዝነበሮ ከም ዝበልካዮ ሰልጠነ፣ ኣቐድም ኣቢልካ እውን ክትነግሮ እዩ ዘለካ። ሓደ ሓደ ግዜ ንቆማጥ ቆማጥ ተዘይልካዮ ምፍትፋቶ ይተርፍን ዝበሃል ሓደ ኣበሃህላ ኣሎ እዩ። ዋላ ምስቲ ሕጂ ዘሎ ናይ እንታይ እዩ ዝበሃል ማለት እዩ፣ ንሓደ ሰብሲ ከምዚ ዓይነት ቃል ጸዊዕካ ደፊርካ ኣይትዛረቦ እምበር፣ እቲ ትኽክለኛ ጉዳይ ክበሃሎ ዘለዎ ክበሃሎ እዩ ዘለዎ ሓደ ሓደ ሰብ። ኣነ ዋላ ጆን ጻጸ ኣብ ምንታይ ከም ዝወዓሉ ምስ ብርጌድ ንሓመዱ ኣይፈልጥን እየ። ገና መሬት ክትወግሕ ጅምር ምስ ኣበለት ንእሽለይ ዋጓጎ ምስ ኮነ ሽዑ እዩ ምጽራፍ ጀሚሩ። ሕጂ እቲ ሳይነስ ምናልባት ንስኻ ምስ ህግደፋውያን ንኽትዕረቕ ኣብ ቀረባኻ ዝነበሩ ካሊእ ሓው እንዲኻ ትውስኽ ዘለኻ፣ ኣብ ቀረባኻ ዘሎ ሓው ደርቢኻ ግን ኣይኮንካን ካሊእ ሓው ትውስኽ። ስለዚ ሓው ናይ ምውሳኽ ስራሕቲ ተኾይኑ ከምቲ ዝበልክዎ ቅድም ኩለንትናዊ ዕርቂ ናይ ምግባር ስራሕቲ፣ መንጎኛ ማእኸላይ ኮይንካ መተዓረቒ፣ ብዙሓት ኣሕዋት ክህልዉኻ እንተደሊኻ ከዓ ነቶም ኣሕዋትካ ብክልቲኡ ገጽ ምብዛሕ፣ ናብ ሓደ ዕላማ ንኽመጹ ምግባር፣ ንስኻ እውን ብኸምኡ ዓይነት ኣካይዳ ብዝኽየድ ወይ ከዓ ብማሕበራዊ፣ ብኢኮኖሚ፣ ብስነ ቁጠባ ገለሲ ኣተኣሳሲርካዮ ትጎደቦ ናብ ሓደ ምምጻእ እኳ ተትሰርሕ ጽቡቕ እዩ። ናይ ጆን ጻጸ ሱቕ ኢልካ እዩ፣ ዘረባ ጥራሕ እዩ፣ ምንም ዋላ ሓንቲ ነገር የብሉን። ብዙሓት ይርኢ እየ ዘለኹ፣ ብዙሓት ጎበዛት እዮም፣ በዓል ጆን ጻጸ ሱቕ ኢሎም እዮም ማለት እዩ። ምንም ዝተፈለየ ነገር ዘለዎ ኣይረኣኹሉን። ጆርጆ ብሌን ኢኻ እንታይ ይምልከተካ ክብልዎ ሰሚዐ። ብጣዕሚ እዩ ገሪምኒ። ዋላ ብሌን ኣይትኹን፣ ኤርትራውያን ኢና። መንነትና ኤርትራውያን፣ ዜግነትና ኤርትራውያን። ኣብ ብሄርና ክንፈላለ ንኽእል ኢና። ጆርጆ ሓውና ብሌን ክኸውን ይኽእል እዩ፣ ኣነ ትግርኛ ክኸውን ይኽእል እየ። ወዲ ሳዋ ሓወይ ኣለኒ፣ ወዲ ትግረ ሓው ኣለኒ፣ ወዲ ዓፋር ኣለኒ። ነቲ ኤርትራዊ ሓወይ ብሌናይ ገዲፈ ኣብ ትግራይ ዘሎ ዝናፍቐሉ ምኽንያት የብለይን። ዘጽንሑለይ ሓንታ ኤርትራ ትበሃል ኣላትኒ። መንነተይ፣ ዜግነተይ፣ ኩሉ በቃ ንዓይ ትንፋሰይ፣ ህይወተይ፣ ህያበይ፣ ጊፍቲ በቃ ህያብ ዝተዋሃብኳ ኤርትራ ትበሃል ኣላትኒ። ሓራይ ህያበይ፣ ጊፍተይ፣ ትንፋሰይ፣ ህይወተይ፣ ሩሖይ ብዝብል ብኹሉ እዩ ገሊፅዎ ዘሎ ማለት እዩ። ፅቡቅ ኣገላልፃ እዩ። ከምዚ ኣገላልፁ ክሪኦ ከለኹ ንዓዱ ዘለዎ ፍቅሪ፣ ፍትወት ወይ ከዓ ፓትሪዮቲዝም ዝበሃል ነገር ብምልኡ፣ ናሽናሊዝም፣ ስምዒት ብሄራውነት ገለገለ ዘለዎ ብምልኡ ዝገልፆ ዘሎ ሓሳብ ወርቂ ዝኾነ ሓሳብ እዩ። ከምዚ ዓይነት ዝገልፁ ሰባት ኣነ ኩሉ ግዜ የድንቆም እየ። ንምንታይ እንድሕር ዳ ኢልኩምኒ፣ ምናልባት ካብ ልብኻ ተሰዊጡካ፣ ካብ ውሽጥኻ ተረዲኡካ እንድሕር ከምዚ ዓይነት ስምዒት ኣለካ ኮይኑ፣ ንዓድኻ ክተበርክቶ ንትደልዮ ነገር ዝኾነ መከራን ኣብ ዝኾነ ህሞትን ክትወፆ ኣብ ዘይትኽእለሉ ዓዘቕቲ ዋላ ተተኣቱ፣ ንዓደይ ምእንቲ ዓደይ ክብል፣ ምእንቲ ሹመይ፣ ምእንቲ ሃገረይ ገለ ክትብል ማለት እዩ፣ ተምፅኦ ወይ ከዓ ትገብሮ ፃዕሪ ናብ ዓወት ስለ ዘብፅሕ፣ ከምዚ ዝበሉ ሰባት ብባህሎም ብመንነቶም ዝኾርዑ ዕንቱራት ዝኾኑ ሰባት የድልዩ እዮም። ሓደ ሓደ ግዜ ግን ንእሽትለይ ርእይቶ ክንህበሎም ዘለና ጉዳያት ኣለዉ። ፊሊ ማንነት፣ ኣይደንቲቲ፣ ናሽናል ኣይደንቲቲ፣ ማንነት እንታይ ማለት ምዃኑ ገለገለ ተሓዋወሰ ይመስለኒ። እስኪ ኣብዚ ዘመንና እኳ ካብ ዘለዉ ናይ ማንነት ዓይነታት እሲ ኣነ መን እየ ኢልካ ትተሓተት፣ ካብ መጀመሪኡ ጀሚሩ ኣነስ መን እየ ከም ሰብ ማለት እየ ኢልካ ትተሓተት፣ ፐርሰናል ኣይደንቲቲ፣ ፐርሰናል ውልቀ መንነት ኣለካ፣ ናይ ውልቀ ሰብኣዊ መንነት ዝበሃል ማለት እዩ፣ ወይ ከዓ ሰብኣዊ መንነት። ብካሊእ ኣበሃህላ እዚ ግን ኣብ ዝተፈላለዩ ዝኽርታት፣ ልምድታት፣ ኣብ ዘለካ ናይ ውልቀ ሰብኣውነት፣ ኣብ ዘለካ ዓርሰ ምልከታ፣ ኣብ ጸጋታትካ፣ ኣብ እምነትካ፣ ኣብ ርትዓውነትካ፣ ኣብ ዝኽርታትካ፣ ኣብ ትዝታታትካ ዝምርኮስ እዩ። እዚ ኣነ መን እየ ክትብል ከለኻ እዚኦም ኩሎም ድምር ኢሎም ሕቶ ተሓቲትካ ኣነ እኮ እዚ እዚ እየ፣ ኣነ እኮ እዚ እዚ እየ ኢልካ ትቐርብ። እዚኦም መሰረቶም እንድሕር ዳ ሪኢኻዮም ናይ ሓደ ሰብ ተወሊዱ ክሳብ ዝዓቢ ዘሎ ድሕረ ባይታ መሰረት ክገብሩ ዝኽእሉ እዮም። ዋላ ብሳይኮሎጂ ገለ ይኹኑ። እቲ ቀጻላይ ዘሎ ማንነት ማሕበራዊ መንነት እዩ። ማሕበራዊ መንነት፣ ሶሻል ኣይደንቲቲ፣ ብኸመይ ምስ ሰባት ዘለካ ርክብ ማለት እዩ። ስለዚ ብጠቕላላ ሲ ውሽጣዊ ክኸውን ይኽእል እዩ፣ ግን ምስ ማሕበረሰብ፣ ምስቲ ኮሚኒቲኻ፣ ምስቲ ባህሊ፣ መጽናዕቲ ባህሊ ዘለካ ርክብ ማለት እዩ። ኣብ ምንታይ ኢኻ ተወሊድካ? ካብ መን ኢኻ መጺእኻ? ኢትኒሲቲ፣ ባህልኻ እንታይ እዩ? ኣንሴስትሪ እንታይ እዩ? ካብ ምንታይ ኢኻ መጺእኻ ዝበሃል ካልቸራል ኦር ኢትኒክ ኣይደንቲቲ ዝበሃል ኣሎ። እዚኦም ብምልኦም ጌርና ክንኣስሮም ኢና ማለት እዩ። እዚ ኣነ መን እየ ገለ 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 ዝብል እዚ ብምሉኡ በቃ ኣንሴስትሪ ብዝበሃል ነገር ዝተተሓዘ እዩ። ሕጂ ንስኻ እንታይ ትብል ኣለኻ መሲልካ? ኣነ መንነተይ ኤርትራዊ እየ ትብል ኣለኻ። እወ ኣለካ እዩ ክፋል መንነት ኤርትራውነት። ኣነ የብልካን ኢለ ንሓደ ሰብ ኣይማጎተን እየ። ትግራዋይ መንነት ኣለካ ክብለካ ከሎ ግን ክሕመካ ኣይኮነን ዝግባእ ነይሩ። የስ ኦፍ ኮርስ ስለ ዘለካ። ትግርኛ እየ ትግራዋይ ኣይኮንኩን ኢኻ ኢልካ ትዛረብ ማለት እዩ። ከምዚ ዓይነት ኣተሓሳስባኻ እቲ ሕጂ ትግራይ ዝብል ንሹም ቦታ ዝተዋሃበ ስለ ዝኾነ ናይቲ ትግሪቲስ ዝብል ማንነት መቐጸልታ ምዃኑ ዘይተረደእካ እንድሕር ደኣ ኮይኑ ወይ ከዓ እንዳተረደእካ ተኾይኑ ከም ድሌትካ ትገብሮ ትኽእል ኢኻ። ግን ክርደእካ ተኽኢሉ ምናልባት መምሃሪ ክኾነካ ይኽእል እዩ ዝብል ሓሳብ ስለ ዘለኒ እዩ። እምበር ሃገራዊ ማንነት ወይ ከዓ ናሽናል ኣይደንቲቲ ኣይሃነጽኩምን ኤርትራውያን ዝብል ኣመለኻኽታን ኣተሓሳስባን የብለይን። ንሱ እውን ከምቲ ዝበልካዮ ማለት እዩ። ምናልባት በዓል ጆርጆ ናራ ክኾን ይኽእል፣ ብዘየገድስ ኣብ ዝኾነ ይኹን ንሳቶም እውን እንተኾነ ናይ ባዕላቶም ዝኾነ ከም ኢትኒክ ግሩፕ ናይ ባዕላቶም ዝኾነ ማንነት ኣለዎም እዩ። ብሕርሻ ከም ዝመሓደሩ፣ ብዙሓትን ብሌን ከም ዝኾነ፣ ምስ ከባብታት ተንቤን ምስ ከባብታት ኣገው ምትሓዝ ከም ዘለዎም ገለገለ ዝገልጽ እቲ ኣንሴስትሪ ካብዚ እዩ ዝመጽእ፣ ካብ ካሊእ ነገር ኣይመጽእ። ስለዚ ኣይንደበላልቆ እየ። ተመጸ እውን ተዘይመጸ እውን ብዘየገድስ ሲ ክንርድኦ ክንክእል ኣለና። እንታይ ንብል ከም ዘለናስ ክንፈልጥ ክንክእል ኣለና። ካብ ምንታይ መጽየ ገለገለ ዝብል ወግዕታት እንትወግዑ እንተለዉ ስኢልካ ኢልካ ማንነተይ ኣነ ኤርትራ ከምኡ ኣይኮነን። ማንነት ክትገልጾ ኣለካ፣ ዲፋይን ግበሮ። ዲፋይን ምግባር ዘይትኽእሎ እንተኾይንካ ኣይተረደእካን ኣሎ ማለት እዩ። ቤታ ድበላ ዓንቶ ብትክየ ብህዝቡ ብድኽነት ቁምጥምጥምጥምጥምጥ ዳበለ ስብኣይ ተመክሮ ትገኒሱ እያ። ተመክሮ ትገኒሱ ላብ ኣስመራ ክኽየድ መንገርገር ኣርጊ ኮይና ድባዕላ። ሽማግለ ለኣኽ ወዲ ወረደ። እዞም በረኻ እንሆ ኣግብኦም፣ ኣረዳድኦም። ኣይበዛሕናይ ተጋሩ፣ ንእስናያና፣ የለናይ፣ ሞይትናያና፣ ደምናያና፣ ምርዳእ ይፈጠር። ኣባሕና ዳሕልፎ መልእኽቲ እንደገና፣ ኣነ እባ ራያ እየ፣ እስኻ እባ ዓጋመ ኢኻ፣ እስኻ እባ ናዝክየ ከባቢ ኢኻ፣ እስኻ እባ ናዝክየ ኢኻ። ኣነ ኸዚ ቀሺ መሰለ እየ ድበሃል፣ እግረይ ለቀሺ መሰለ እዩ፣ ርእሰይ ለቀሺ መሰለ እዩ፣ ኣእዳወይ ለቀሺ መሰለ እዩ። ትግራይ ለካ ኣለውሃ ጀምራ እስካዕ ራማ ድናሃቲ ሓንቲ ትግራይ እያ። ወርቂ ዝኾነ ሓሳብ እዩ ናይ ኣቦ ቀሺ። ግን ካብቲ ቢሮ እቲ መስቀል እዩ ዝሕሸኩም። ኣነ ከም ናተይ ምኽሪ እዩ፣ መስቀል ተትሕዝዋ ኣቦ ከምኡ ጌርኩም ባርኽዎም እንዳሃለኹም። ደሓን ዝተፈላለየ ሃይማኖት ክህሉ ስለ ዝኽእል ምናልባት ግን ደሓን ዋላ ብዝኾነ በቲ መስቀልኩም በቲ ቢሮኹም እውን ግን ኣይንሓዋውሶ። ኖ፣ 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 ደሓን ኢለ ይሓልፈኩም እኔ። ኣይንሓዋውሶ፣ እቲ ቢሮ ቅምጥዎ። እቲ ቢሮ ንዓኹም ኣይኮነን። ህዝበይ ብደቁ እዩ ተጠሊሙ ይብል። እስኪ እዚኣ ሓቂ ድዩ ሓሶት እዩ? እስኪ ንስማዕ። ቀደም ኤርትራዊ ክቡር እዩ ነይሩ። ባይዘወይ ብደርጊ ግዜ ከም ኤርትራዊ ዝኸብር እዩ ኣይነበረን። ባይዘወይ ግልፂ ገይረ ክነግረኩም፣ ኣብ ስደት ዓለም በሎ ኣብ ዝተፈላለየ ቦታ ኤርትራዊ ክቡር እዩ። ክንደይ ዓመት ከ ኢኻ ጌርካ እኒኻ ሚኪ ሕጂ ማለት እዩ? ሚኪ ካብ ዝውለድ ክንደይ ቀደም ኢሉ እዩ ዘውግዕ ዘሎ። ብታሪክ ድዩ ሰሚዕዎ ነይሩ፣ ታሪክ ድዮም ነጊሮሞ ነይሮም ገለ ኣይፈለጥኩን፣ ግን ቀደም ኢሉ የውግዕ ኣሎ እሞ ካብ መዓዝ ዓመተ ምህረት ጀሚሩ እዩ ዝብል ሓሳብ እዩ እኮ ገሪሙኒ፣ ተገሪመ እየ። ኤርትራዊ ክቡር እዩ። ቅድም እየ ድብለኩም። ኣብ ኢሳያስ ዘመን ኤርትራዊ ኣብ ባሕሪ ክጥሕል ጀሚሩ፣ ኩላሊቱ ክሽየጥ ጀሚሩ። እዚ ክነግረኩም ብጣዕሚ እዩ ዘሕዝን፣ ብጣዕሚ ድሐፍር እዩ። ንሓሙሽተ ክረምቲ ኣብ ኬንዳ ወዲቖም ልሳቐዩ ኣለዉ። ኣብ ዝባኑ ዝበልዕዎ ዝሰትይዎ የብሉ። ትማሊ ሰብ እናረዱ ነይሮም፣ ሎማዓንቲ ተረዳእቲ ዝኾኑ ኢድ ሰብ ዝፅበዩ፣ ኢድ ሃፋትም፣ ኢድ ዝውልቀ ሰባት ዝተዋፀአ ቅርሺ ዝፅበዩ ተመዛበልቲ እኒኦና። ብኬሚካል ዝሳቐይ ህዝቢ የብልና እዩ ዞባ ምዕራብ። ብኬሚካል ዝሳቐ ህዝቢ የብልና። እሱ ንምድሓን ንምንታይ ዘይንሰርሕ? ትኽክል እኮ እዩ፣ ጉድ እኮ እዩ። ንምንታይ ዘይንሰርሕ? እዚኣ ከምዚ ዝበለ ሕቶታት ክመጾም ኣይክእሉን እዮም። በዓል ሲያናይድ ወርቂ ኣየውፅኡ ኣለዉ ተባሂሎም። ናይ ጎልድ ኦር ዝበሃል ጎልድ ማይኒንግ ሲ ኣብቲ ማይኒንግ ኬሚካል ተሓዊሱ ዝወሃብ ዘሎ ሓመድ፣ ማይ፣ ኣእዋም፣ ዓሳታት፣ ምሕርቲ ቀላያት ብምሉእ ይብከል ኣሎ ተባሂሉ፣ ሓመድ ከም ዘሎ ይብከል ኣሎ ተባሂሉ ሰማዒ ዝሰኣነ ጉዳይ እዩ። ኣብ ከምዚ የለን። መን በካላይ ኮይኑ፣ መን ፈቒዱ ድዩ ዝሕጽብ ዘሎ? ኤኒወይስ መን ድዩ ፈቓዳይ እኒሄ? በዓል ስልጣን ኮ እዩ ዝፈቅድ ዘሎ። መቸስ ከምዚ ከማይ ዓቕሚ ዘይብሉ ዝኾነ ውልቀ ሰብ ኪድ ኢሉ ይፈቅድ ኣሎ ኢልና ክንዛረብ ኣይንኽእልን። ዝፈቅድ ዘሎ እኮ ክልተ ፍሉጥ እዩ። ሰለስተ ከፋፍሎሞ። መሬትና እኮ ክልተ ሰለስተ ከፋፍሎማ። እዚ ድዩ ብቕዓት? እዚ ድዩ መርሕነትኩም? ስለ ዞባ ደቡብ እየ፣ ስለ ግዛዕ ምዛዕ እየ። ትግራይ ባጨንቕዎ ብሓቂ። እዛ ድያ እታ መርሕነትኩም? በቃ ኣረኹምና ማለት እዩ። ብቕዓትኩም ናብ መጨረሻ ብቕዓት እያ እዚኣ። ባዕልኹም ንባዕልኩም ትፈላለኹም። ብዝኾነ ናትናኤል መኮነን ዝበሃል ዝፀሓፎ እዩ ሓደ። ስምረት ፓርቲ ኣብ መቐለ ቤት ፅሕፈት ከም ዝነበሮ ናብኡ ከይዱ ከዓ መግለፂ ክህብ ከም ምዃኑን ተዛሪቡ ነይሩ ኣብ ዝሓለፈ እዋን ማለት እዩ። ሕጂ ግን ሕፅር ኣቢልና ንገልፆ ሓሳብ እንታይ እዩ? እቲ ናይ ስምረት ፓርቲ ቦታ ተሰሪቑ፣ ዕጡቓት ሓይሊ መፂኦም ሰሪቖሞ። ምሸት ሰዓት 4:45፣ ርብዒ ጎደል 5 ሰዓት ተሰሪቑ ብለይቲ ይበሃል ኣሎ። ሓቂ ድዩ ሓሶት ክነጣልሎ ኢና ወይ ከዓ መግለፂ ክወሃቦ እዩ። ኤኒወይስ ፓርቲ ኣይሕሰብን እዩ ኣብ ዓድና። ከምኡ ዓይነት ሓሳብ ገለ ዋላ ንባዕሉ ክመፀልኩም እንተለዎ እንታይ ክትገብሩ ከም ዘለኩም I don't know፣ ኣይፈልጥን እየ። ከም ኣካል ናይ ትፍታሕ ዘይምዃነይ ፍርሑ ገለ የብለኩምን እየ። ምናልባት እውን ብዲጂታል ብማሕበራዊ ሚድያ ምናልባት ኣቢልኩም ሓሳብኩም ክትገልፁ እንድሕር ደኣ ክኢልኩም እምበር ከምዚ ጌርና ህንፃ ሰሪሕና ገለ ገለ ገና ንቕሓት ሕልና ዝተረፎ ትውልዲ ኣሎ እዩ ገና ማለት እዩ። እምኒ እውን ገይሩ ክውዕካ ይኽእል እዩ። በተሓሳስባ ዝተፈለየ ሰብ ይሓልፍ ኣሎ እሞ ምናልባት መማረፂ ሓሳብ እንተለዎ ገለ ኢሉ ዝጥይቐካ ጋዜጠኛ ግዛዕ ትረክብ ከምኡ ኢልካ ከይትግምት። ከምኡ ዘየለ ዘይባህልና ንቡር ዘይኮነ ዘይነበረ። እታ ሓንቲ ዘላትና ንሕና እኮ ተረዳዲእና ምኻድ በበዓልትናሲ ይህን ምሂን ተባሂልና ኣብቲ ሓንቲ ፓርቲ ንባዕሉ ዋላስ ናይ ምኻድ ዓቕሚ ካብቲ ካሊእ ከባቢ ብዝሓሸ ነይራትና ደኣ እምበር ከምዚ ብዙሕነት ወይ ከዓ ብዙሕ ፓርትታት ናይ ምትእንጋድ ዓቕሚ መረፃ ብኣግባቡ ኮሮጆ ተይተገለባበጥካ ገለገለ ክግበር ዝኽእል ናይ ምርጫ ሳንዱቕ ተይጓሕጓሕካ ገለ ዝግበር መረፃ ገለ ተኻይዱ እዚ ፍሪ ዲሞክራሲ ግዛዕ ንሱ ገና እዩ ማለት ተስፋ ከቑርፀኩም ኢለ ኣይኮንኩን፣ ግን በቃ ካብቲ ዝተዓዘብክዎ እዩ። ኣነ ተወልደ ካብ ዝተዓዘብክዎ እዚ ተዓዚብኩም ትኾኑ ኢኹም ቀዲምኩም ዝተወለድኩም ስለ ዘለኹም። እዚ ንምግባር ኢና ማለት ሰብ እንተተረዲእና ሓሳብ እንድሕር ኮይኑ ብሓሳብ ንኣብነት እዞም ኣቦታት እዞም ኣሕዋት ይዛረቡ ነይሮም፣ ማይክሮፎን እዮም ሒዞም፣ ብማይክሮፎን ጌርካ ትምልሰሎም። ጨኽ ትበሃል ኣብኡ ትጨቃጨቅ ገለ መወዳእታኻ ኢድ ኣውፂኻ ሜጆሪቲ ቮት ማይኖሪቲ ራይት ኢልካ ከዓ ትኸይድ ማለት እዩ። ስለዚ ልዕልነት ሕጊ ዝኽበረሉ ዓዲ ንምህናፅ እንድሕር ደኣ ትሰርሕ ደሊኻ ኮይንካ ብዙሕ ዋጋታት ክኽፍል ይኽእል እዩ። እዚ ቤት ፅሕፈት ተሰሪቑና ገዳዕ ምዛዕ ገለስ ቀሊል እዩ ክብል ደልየ እየ ማለት እዩ። ተተሰሪቑኩምስ ቀሊል እዩ። ብከምዚ ዓይነት ወግዒ ትዛረቡ እንታይ ኢኹም? ኤኒወይስ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ንስኻትኩም ከመይ ኢኹም ረኺብኩሞ? ርእይቶታት ጸሓፉ። ማለት ሃናጻይ እንተኾይኑ ሃናጻይ ኢኹም ትብሉ፣ ዘራጋይ እንተኾይኑ ከዓ ዘራጋይ ርእይቶ በሉ። ዘራጋይ ርእይቶ ሃቡኒ ማለት ዘይኮነስ እዚ በዚ ክመሓየሽ ኣለዎ ስለ ትብሉ፣ ብዙሓት ሰባት ከዓ ንዝሃብናካ ርእይቶ ኣብ ግምት ውሽጢ ኣእቲኻ ስለ ትኸይድ ብጣዕሚ ኢና ነድንቐካ ኢልኩም ኣለኹም ማለት እዩ። እዚ ብጣዕሚ ብጣዕሚ ንዓይ እዩ ዝጠቕመኒ፣ ካብቲ ንስኻትኩም ጸሓፍኩምለይ ንላዕሊ ንዓኻትኩም፣ ካብ ንዓኻትኩምስ ንዓይ እዩ ዝጠቕመኒ። ስለዚ ሕጂ እውን ጸሓፉለይ ኢኹም። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ክብረት ይሃበልና፣ ጸጽቡቕ የስምዐና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።